ሕራይ ክቡራት ተዓዘብትና፣ ደርፊ ናይ ወዲ ሓማ ኣስተማቒርኩሞ ክትኮኑ ተስፋ ይገብር። ሕጂ ድማ ናብ ወዲ ሕፈሮም ክምለስ እየ። ወዲ ሕፌ፣ ብዓውዲ ስነ ጥበብ ተማሂርካ ነርካ ማለት ተበግሶ ናይ ባህላዊ ጉዳያት ዝነበረ ኮርሳት ገለ ነይሩ። ኣብዚ እውን ተመሪቕካ ገለ ነርካ እሞ ከመይ ነይሩ እስከ እቲ ተበግሶታት፣ እንታይ ከ ኣድሚዕካሉ? ምክንያቱ ተማሂርካስ ኣብ መመረቕታ እውን በቒዕካ ነርካ ኢኻ እሞ ተጠቂምካሉ ዶ? እቲ ትምህርትኻ እንታይ ዓይነት ኮርስ ነይሩ? እወ፣ ሕጂ እንታይ መሲልኪ፣ መጀመርታ ማለት ኣቐድም ኣቢለ ክጅምሮ፣ መጀመርታ ከም ዝበልኩኺ ብናተይ ድሌት ወይ ብናተይ ህርፋን ወይ ገለ እየ ዝሰርሕ ነይረ። ድሕሪ ገለ ብዙሕ ዓመታት እየ፣ በዚ ኣጋጣሚ ንመምህር ኤፍሬም ካሕሳይ ወዲ ኳዳ ብጣዕሚ የድንቖ የመስግኖ። ናይ ብሓቂ። ንፉዕ፣ ካልኣይ ዘይብሉ መምህር ስነ ጥበብ፣ ባዕሉ እውን ጥበብ፣ ባዕሉ ስነ ጥበብ ዓቢ ኣበርክቶ ዝገበረ፣ ዓቢ ንዓና ኣብዚ ኣበርክቶ ክንበጽሕ ክሳብ ሕጂ ዝገበረና ንዝኩሉ ተምሃራይ ናይ ስነ ጥበብ በዓል ፋሲካ ወዲ ኳዳ። ብጣዕሚ ዘፍረየ እዩ። ርሑስ በዓል ፋሲካ ንስድራኻን ቤተሰብካን ደቅኻን ንዓኻን መምህረይ። ኩሉ ግዜ እዩ ዝዛረበኒ፣ ታሽሙ ኮነካ፣ ዘይት ትምህርቲ ገለ ዘይትገብረሉ ገለ። ኮርስ ናይ ወዲ ኳዳ እውን ወሲድካ ነርካ ኢኻ? ዋ፣ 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 ቀዳማይ ንዓይ ዓቢ ቤዝ እዩ ናይ ወዲ ኳዳ። ኦኬ ኢለ፣ በቃ በል ሕራይ ገለ ኢለ ተመዝጊበ። ሕጂ ምስ ንኣሽቱ ኢኻ ትመሃር፣ መብዛሕትኦም ንኣሽቱ እዮም። ኣነ ሽዑ ዝዓበኹ ኣብቲ ክላስ ነይረ። ዘይቀልዓለም የኽብረኒ ነይሩ። ኣብ ቅድሚት እዩ ኮፍ ዝብለኒ ነይሩ። ሕሉፍ ሓሊፍዋ ትርእይዎ ዘለኹም ዝኮ ናይ ትግረን ትግርኛን ክኢላ ተዋሳኣይ እዩ። ገለ መለ እናበለ ማለት ክብሪ ሃቦ እንድዒ ከምኡ እምበር ኣነ እኳ ነብሰይ ከምኡ ይፈልጣነ። ኤኒወይ፣ ጽቡቕ ኮርስ ወሲደ ናይ 5 ወርሕን ገለ ምስኡ ዳይሬክቲንግ ዝያዳ ዝጸቕጠሉ ዝነበርኩ ኣነ ኣብ ዳይሬክቲንግ እዩ፣ ዋላ ኣብቲ ኣክቲንግ ግን ብዙሕ ምሂርኒ እዩ። ቅድሚኡ ግን ኣነ ባዕለይ ኣክቲንግ እየ ነይረ። ዳይሬክቲንግ ብጣዕሚ ጽቡቕ ኣፍልጦ ዝሃበኒ፣ ካሜራ እንታይ ዓይነት ምዃና ንባዕላ፣ ሕብርታት እንታይ እዩ ገለ ብምሉእ፣ ኤፍሬም፣ መምህር ኤፍሬም ካሕሳይ ምሂርኒ። እዚ ኸዓ መንጠሪ ባይታ ኮይኑኒ፣ ብባህላዊ ጉዳያት ኮርስ ተማእኸለ ነይሩ። ተማእኸለ። ድሕሪኡ መማህራን፣ ብጣዕሚ ግዱስ ሃገራዊ ኤርትራዊ ኣሲስታንት ፕሮፌሰር ኣምባሳጀር በርሀ ካብ ኣሜሪካ መጺኡ ኮርሳት ህብ ነይሩ። ንሱ እውን ኢሳያስ ተስፋማርያም ሳውንድ፣ ማህሌት፣ ካልእ እውን ነይራ፣ I don't know፣ ሕጂ ኣይዝክሮም እየ፣ ብዙሓት እዮም። ኩሉ ግዜ ግን ኣምባሳደር እዩ ተበግሶ። ኣነ ዘድንቖ ንኣምባሳደር በዚ ኣጋጣሚ እዚ ኣዲኡስ መንደፈራ እያ ነይራ ወይ ገዝኡ። ካብ ኣሜሪካ መጺኡ ንመንደፈራ እዩ ዝኸይድ። ካብ መንደፈራ እዩ መጺኡ ንዓና ዝምህረና። ምሸት ንዓና ምሂሩ ንመንደፈራ እዩ ዝኸይድ። ለይቲ ከዓ ቅድሜና ኣብ ክላስ ጸናሕና። ብጣዕሚ ዝገርመኒ፣ ዕረፍቲ ይነበሮም እቲ ክላስ። ፍርቂ ሰዓት ገለ ጥራሕ ኢኻ፣ ዳርጋ 16 ሰዓት እንተዘየጋኒነ ማለት እዩ፣ 12 ሰዓት፣ ንግሆ ሰዓት 8ን ፈረቓን ኣቲኻ ሰዓት 2ን ፈረቓን ትወፅእ። ድሕሪኻ ከባቢ ሰዓት 10 ገለ ምሸት ኢኻ ትወፅእ። ብጣዕሚ ምዕቡል እዩ ናቱ ኣሰራርሓ። ሕጂ ኣነ ኣብዚ ክሰርሓሉ ኣይደፋፍኣካን እዩ፣ ምስዚ ሕጂ ዘሎ ኩልና ንፈልጦ ስቕ ኢልካ ሃታ ሃታ። ብጣዕሚ እዩ ዘሕዝነካ። ምስቲ ንሱ ዝመሃረካ፣ እሱ ኢንተርናሽናል ትምህርቲ እዩ ናቱ። ናይ ኩሎም ማለት እዩ፣ እዞም ምስኡ ዝመሃሩና ሰባት ናይ 4 ዓመት ኮርስ ወሲድና ብኣድቫንስ ተመሪቕና። በዛ ኣጋጣሚ ኣርባዕተ ሓሙሽተ ሰርቲፊኬት ኣለና ኣነ ኣብ ገዛ። ብምንታይ ዓይነት? ዳይሬክቲንግ፣ ሲኔማቶግራፊ፣ ኣክቲንግ። ሰሪሕካሉ ዶ ገለ ካብኡ? ብዘይ ኣክቲንግ ማለት እዩ። እዋ፣ ሽዑ ኣብቲ እሱ ዝህበና ዝነበረ፣ እዚ ናይ ብሓቂ ሕጂ ናይ 5 ደቂቕ፣ ናይ 10 እዚኣ ስርሕዋ እዩ ዝብለካ። ከይድ፣ ሕሉፍ ሓሊፍና ሓደ ግዜ በዚ ናይ ቁሸት ሙሉእ ለይቲ ስቕ ኢልካ እንታ ሽሙ እንዳዓንደድና ገለ መለ ገለ ገለ፣ እዋ፣ ሙሉእ ለይቲ ከምቲ ንሱ ዝበለና ንሰርሕ ንሓድር እሞ ሰሪሕና ኣለና ገለ ኢና ነምፅኦ ምሽ። ሪሰርች ትገብሩ ነይርኩም ኢኹም? ኣብ ካልእ ኢኹም ዘለኹም፣ ገና ኣይማዕበልኩምን፣ ኣብቲ ዘለኹም ኢኹም ዘለኹም ገለ። ብጣዕሚ እዩ ሲሪየስ እዩ። በታ ዝሃበኩም ድዩ ዋላ ሪሰርች በቲ ዝሃበና እምበር፣ በቲ ዝሃበና እዩ፣ በቲ ዝሃበና መሰረት ንሰርሖ ኩላ ጉጅለ በረኻ ትኸይድ። ኣብኡ በቃ ገለ መለ። ኤኒወይ፣ ኣይዓግብን ንሱ። በቲ ግን ኣንፈት ሒዝና ኢና ንብል ንሕና። በቲ ግን ንሱ ን20 ዓመት ዝኣክል ኣቦይ፣ ኣደይ፣ ሓብተይ፣ ሓወይ ከይበለ ዝተምሃረ ኣብ ኣሜሪካ ኣብ ዩኒቨርሲቲ ዓፅዩ ናቱ ታሽሙ መፂኻ። ኣብ ኣዲስ ኣበባ ዩኒቨርሲቲ ወዲኡ ከይዱስ እንደገና እውን ኣብ 20 ዓመት ዝኣክል ዝተምሃረ እዩ ብስነ ጥበብ ማለት እዩ። ኤኒወይ፣ በቲ እሱ ዝመሃረና ዓቢ ትምህርቲ እዩ፣ ብዙሕ እዩ፣ ግን ብኡ ብዛ ዓድና ክሰርሕ ኣይትኽእልን ኢኻ ብዘይቀልዓለም። ኦኬ። ብዙሕ ነገራት የድልየካ። ጽቡቕ። ግዜ የድልየካ፣ መሳርሕቲ የድልየካ። ምስኣ ተኣሳሲራ ምስዚኣ ዝበልካያ ሕጂ ጽቡቕ ዘረባ ኣምጺኻ ወዲ ሕፌ። እሺ። ጉዕዞ ስነ ጥበብ ምስኣ ተኣሳሲረልካ ምስዛ ሕጂ ክትብላ ዝጸናሕካ፣ ጉዕዞ ስነ ጥበብ ናይ ኣስመራን ኣዲስ ኣበባን ከመይ ኢኻ ትርእዮ? ከመይ ኢኻ ተወዳድሮ ወይ ከመይ ትርእዮ? ከይገርመኪ ሄለይ፣ ኣቐዲመስ እንታይ ክብል ደሊ መስልኪ? ኣቐዲመ እዞም ኣብዚ ኣዲስ ኣበባ ዘለዉ ስነ ጥበባውያን ብጣዕሚ እየ ዘድንቖም፣ ብጣዕሚ እየ ዘመስግኖም። ስለምንታይ መሲልኪ? ብዙሕ ነገራት እዩ እዚ። ሓደ ኣዲስ ኣበባ ገፊሕ እዩ፣ ገፊሕ እዩ። ካበይ ናበይ ኢኻ፣ ትራንስፖርት ገለ መለ ገለ ገለ ኣሎ፣ ገዛኻ ርሑቕ እዩ፣ ናይ ገዛ ክራይ ጸገም ኣሎ፣ ናይ ሎኬሽን ሽግር ኣሎ፣ ገለ ምስ ኩሉ ጸገማት ሰጊሮም ከምዚ ፊልምታት ድዩ፣ ሾርት ሙቪ ድዩ፣ ፊቸር ሙቪ ድዩ፣ ኮሜዲ ድዩ ገለ ከምዚ ምስርሖም ኣነ ብጣዕሚ ንኩሎም ብጣዕሚ እየ ዘድንቖም፣ ብጣዕሚ እየ ዘመስግኖም። ምስ ናይ ኣስመራ ምስ ናይ ኣስመራ ኣወዳዲረ እየ ዝብል ዘለኹ። ኣብ ኣስመራ ሓደ እታ ኣስመራ ኩልና ንፈልጣ ዝበለት እያ ከተማ። ካብ ኣባሻውል ንከተማ ሲ ክንደይ ደቂቕ እየን ዝወስዳለይ ንዓይ። ወይ ካብ ካምቦ በሎ ወይ ቲራ በሎ ንከተማ ቀልጢፍካ ኢኻ ትራኸብ። ናይ ሎኬሽን ጸገም እውን ቀልጢፍካ ኢኻ ትረክብ። ሕጂ ዋላ እውን እቲ ማቴርያል ንባዕሉ ትረኽቦ ካብኡ ኣብዚ ትረኽቦን ኢኻ። ብጣዕሚ ጸገም። እወ፣ ግን ወዲ ሕፊ ሓወይ ኣብዚኣ ሶሪ ኮሊፈካ። እሺ፣ ጸገም የለን። ምስኣ ትተኣሳሰር ኣብ ኣስመራ ጸቢብ እዩ፣ ትኽክል ኢኻ። ብዙሕ ስራሓት ክትሰርሕ የጋማጥለካ እዩ ገለ፣ ኦኬ፣ ጽቡቕ እዩ። ግን ኣብዚ ኣዲስ ኣበባ ዝበዝሕ ግዜ ብሃታ ሃታ ዝስራሕ ኣሎ፣ ከምዚ ዓንቶይ ዝበልካዮ እውን ኣብ ዳይሬክቲን፣ ኣብ ድርሰት፣ ኣብ ኣክቲን፣ ኣብ ብዙሕ ጌጋታት ኢኻ ትርኢ እሞ፣ ነዚ ኸ በንጻር ናቱ ከመይ ትገልጾ? እዋ፣ እዚ እሞ ከዓኒ ኣነ ሓደ ክነግረኪ፣ ካባይ ጀሚርኪ ማለት እዩ፣ ካባይ ጀሚርኪ ኣብዚ ዓዲ በቃ ሓንቲ ሓደ መጺኡ ስክሪፕት ህበካ፣ ሽዑ በቃ መጺኡ ንግሆ ስእል ይብለካ። ሓደ ትሬኒንግ ክትበስል ኣለካ። ብውሕዱ ውሕዱ ኣብ በዓል ኣስመራ ዝሰርሖ እኮ ብውሕዱ ሰሙን ድዩ ሰለስተ መዓልቲ ድዩ ኣርባዕተ መዓልቲ ድዩ ገለ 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 ትሬኒንግ ጌርካስ ኢኻ ናብ ስእሊ ትኣቱ። ኣብዚ እኮ ስእልካ ሃታሃታ እዩ። ገሊኦም ሲ ሽዑ ርእይዎ ሓንሳብ ሓንሳብ፣ ካባይ ጀሚርኪ ነብሰይ እውን ሓራ ክገብራ ኣይደልን እየ። ሕጂ እዚ ከማነይ እቲ ህዝብና ብጣዕሚ ሓሰ እየ ዝብሎ ኣነ። ናይ ብሓቂ ተዓዘብትና ናይ ብሓቂ። ተዓዘብትና፣ እቲ ህዝብና በቃ ሞራል ሂቡ እዩ። ታሽሙ መዓት ጉድለት እዩ ዘለና፣ መዓት ማእለያ ዘይብሉ ጉድለት። ግን እቲ ህዝቢ ምስ ኩሉ ናትና ጉድለታት ሸፊኑ ንዓና ኣጆኹም ምባሉ እንድዒ ኣነ ክብሪ ዝሰማዕ እየ ዝብል። ናይ ብሓቂ ዝግባእ። ኩሉ እቲ ብፍላይ ትግርኛ ሰማዒ፣ ትግርኛ ራእይ ዝበሃል ብጣዕሚ እዩ ዝከታተለና። መዓት ጉድለት እዩ ዘሎ ኣብዚ ዓዲ ምስቲ ከምቲ ዝበልኩ ትሬኒንግ ኣይትጸግብ፣ ሓደ ዶ ገለ ብዙሕ ነገራት ኣሎ በቃ። ግን ኤኒወይ፣ እዚ እዩ እቲ ኣነ ከም ዝወዳድሮ፣ ምናልባት ዝተረፈትሉ ከዓ። ኦ፣ ጽቡቕ። ካብ ፈርመለይ ጀሚሩ ብዙሕ ምስ ሰራሕካ ንፈልጥ ኢና። ኣብ ኣስመራ ከለኻ ወዲ ሕፌ፣ ኣብዚ ምስ መጻኻ እውን ብዙሓት ስራሕቲ እናሰራሕካ ኢኻ ትርከብ ዘለኻ። ንኣሽቱ እውን ኣብቲ ስነ ጥበብ ድመጹ ኣለዉ እዮም፣ ብኮሜዲ ዓይነት። ምናልባት ትዝክሮም፣ ንዕኦም እውን ሞራል ስለ ደብሉ፣ ምስ በዓል መን ሰሪሕካ? ጽቡቕ፣ ኣነ ከም ኮሜድያን ማለት ከም ዝበልኩኻ እቲ ካብቶም ክልተ ደርማስ እየ ክብሎም ኣነ፣ ደርማስ ስነ ጥበባውያን ንኣሽቱን ንፉዓትን ሓጎስ ዮናስ ማለት እዩ ጀሚርካ። ቅድሚኡ እውን ገለ ገለ ንኣሽቱ ነይሩ ምስ ፍጹም ተኽለኣብ ወዲ ቦሮምቤ። ወዲ ቦሮምቤ። ዓቢ ኮሜድያን ብጣዕሚ። ናይ ብሓቂ። ንፉዕ ኮሜድያን። ኣዚና ንፈትዎ ኮሜድያን። ኣዚና ንፈትዎ ነብሮ። እሱ እውን ብዙሕ ኣስሪሕኒ እዩ። ምስ ዶክተር ሰሚር ብወዲ ቦሮምቤ እየ ዝፈልጦ። ምስ ቃሉ። ምስ መብሬ እውን ብዙሕ ስራሕ ምስ መብሬ እውን ዋላ ናቱ ኣብ ናቱ ኮሜዲ፣ ግድን ወዲ ሕፈሮም እዚኣ ክትህሉ ኣለካ፣ እዚኣ ገለ ኢሉ ክልተ ኣልቡም ዝሰርሐናሉ ወፂአን ኣይወፃን ክሳብ ሕጂ ይፈልጥ እየ። ምስ መብረ ብጣዕሚ እየ፣ መብረ እውን ዝፈትዎ ምስኡ ሰሪሐ። ምስ ኣንቲኮ ብጣዕሚ ሽኮር። ኣንቲኮ ናይ ብሓቂ። ወጊሑ። ምስ መርሃዊ መቑባዕቲ ካብቶም ንኣሽቱ ኮሜድያን ብጣዕሚ ዘድንቖም ንፉዓት ኣጆኹም ዝብሎም መርሃዊ ወልዱ። ወጊሑ። ወጊሑ። ዳርጋ ምስ ኩሎም እቲ ታሽሙ ጌርና ኢና። ብጣዕሚ ንፉዓት ኮሜድያናት እዮም። ወጊሑ የድንቖ። ኩሎም ኮታ፣ ኩሎም ብምሉኦም ዝድንቖም ንፉዓት። ነናቶም ብልጫ ኣለዎም፣ ነናቶም ሰማዒ ኣለዎም፣ ነናቶም ተዓዛቢ ኣለዎም። ተዓዛቢ ኣለዎም። ኩሎም ቤስት እዮም ንዓይ። ሞራል ክኾኖም እውን በዚ ኣጋጣሚ ካብቶም ዓበይቲ ሞራል ተመፂካ እውን ነቲ ስራሕካ ብጣዕሚ ፅቡቅ ስለ ዝኾነ እየ ልዒለያ። ኣብኣ ከለኹ ካብኣ ከይወፃኹ ወዲ ሕፌ፣ መብዛሕትኡ ግዜ ሰብ ወላ ብካልእ ዓይነት ገፀ ባህሪ መፂዎስ ኣይቅበሎን እዩ ድብል ሓሳብ ሰሚዐ ነይረ ካብ ካልኦት ሰባት። ወላ ከም ተሪር ኣቦ ኾንካ መፂኻስ ብኮሜዲ ናይ ምስኣል ነገር ኣለዎ እሞ ንስኻ ኸ ከድምዐሉ ኢልካ ትሓስቦ ገፀ ባህሪ እንታይ እዩ? ኣብ ቀፃሊ ኸ ብምንታይ ክንርእየካ ኢና? ፅቡቅ። ሕጂ ኣነ ንባዕለይ ብክልተ ነገር ክገልፃ እየ። በቲ ሓደ ወገን ትገርመኒ እያ፣ በቲ ሓደ ወገን ኣይትገርመኒ እያ። ስለምንታይ ትልካኒ? ኣነ ልክዕ ብዙሕ ፊልምታት እኮ ሰሪሐ እየ፣ ዋላ ንኣሽቱ ንኣሽቱ ደኣ ኹን እምበር። ፀዋግ ባህሪ፣ ክሪሚናል ፌስ ኣብ ብዙሕ ሰሪሐ እየ። ዋላ ኣብዚ ናይ መድረክ ስራሓት ዝበዝሐ ሲ ክሪሚናል ፌስ ኮይነ ስራሕ ክብሎ። ኤኒወይ፣ ሕጂ ኣብቲ ኮሜዲ ሓንሳብ ምስ መጻኹ፣ በቲ ኮሜዲ ከዓ ስለ ዝተፈለጥኩ፣ ተለመድካ። እቲ ሰብ ብኡ ሒዝኒ። ብኡ ሒዝኒ። ኦኬ፣ ሽዑ እውን ኣነ ነብሰይ በቃ እምበኣር ኣብዚ እዩ እቲ ናተይ ታሽሙ ኢለ እውን ዳርጋ ሸለል ኣዚዘሉ እየ ነቲ ካልኦት ፊልምታት። ዳሕራይ ግን ከዓ ይኣትዎ እየ። ሕጂ ግን ኣነ ሓንቲ እንታይ ክብል ደሊ፣ ኣነ እንተ ደኣ ነብሰይ ተዋሳኣይ ኮይነ፣ እንተ ደኣ ተዋሳኣይ ኢለ ዝፈልጣ ኮይነ፣ ወይ ሰብ እንተ ደኣ ተዋሳኣይ ዝብለኒ ኮይኑ፣ ዋይ ኖት፣ ስለምንታይ ኣነ ንኩሉ ገጸ ባህሪ ዝተዋህበኒ ክሰርሕ ዘይክእል? ኣነ እንተ ደኣ ዝተዋህበኒ ገጸ ባህሪ ከም ኣብነት፣ ሄለን ኣላ ባዕላ ኣብ ሓንቲ በዛ ኣጋጣሚ ታሽሙ ትኾን ዛዛ ትብል ፊልም ዝሰራሕናያስ፣ ሉዋም ቴድሮስ ብጣዕሚ በቃ ንፍዕቲ። ጽልልቲ ኮይንኪ ስርሒ ተባሂላ ብጣዕሚ እያ ኣምፂኣቶ። እሱ እዩ ከዓ እቲ ኣርት ዝበሃል። ዓሻ ኮይንካ ስራሕ ተባሂልካ ዓሻ፣ ኣነ ዓሻ ኮይነ ሰሪሐ ማለት ዓሻ ኣይኮንኩን ኣነ። ወይ ፅሉል ኮይነ እንተ ደኣ ሰሪሐ እዚኣ ፅሉል ኣይኮንኩን። እቲ ገፀ ባህሪ ከመይ ኣምፅኦ እዩ ንዓይ ዘገድሰኒ። ሕጂ ኣነ ከምኡ እየ ዝኣምን እምበር እንተ ደኣ ተዋሳኢ ኮይነ ኣነ ዝተዋህባኒ ክሰርሕ ክኽእል ኣለኒ። ክሪሚናል ፌስ እዚኣ፣ ካስት እዚኣ ተዋሂባትኒ ክመስላ ክኽእል ኣለኒ። ኣብ ፊልም ዛዛ እውን ሲሪየስ ኮንካ ኢኻ ናይ ብሓቂ ኣቦ። ሲሪየስ ኮይነ እየ ሰሪሐ። ሕጂ ኣብ ገለ፣ ሕጂ ገለ እዚ ናተይ ከዓ እንታይ ፀገም ኣለኒ፣ እንዳሰራሕኩ ከለኹ ገለ ይመፀኒ ባዕሉ እቲ መስሓቕ ነገራት ኣሎ። ኣነ ሕጂ እዚ ክብሎ ኣይክእልን እየ፣ ባዕሉ እዩ ዝውሕዝ። ይመፅእ። እዎ፣ ሕጂ ከምኡ እውን ኣለኒ እዩ። ንኣብነት ኣብ ፊልሚ ብምስጉን ኣብርሃ ዝተሰርሐት ኣብዚ ዓዲ ስራሕ እኳ ኣዛዴላ ኣብ 32 ክፋል ዝኸደት ማለት እዩ። ሲሪየስ እዩ ነይሩ እቲ ካስት። ዳሕራይ ግን በቃ ኣብ ዳርጋ ኣብ ታሽሙ ተቐይሩ፣ ግን ፅቡቕ እዩ ከይዱ። እቲ ሰብ ፈትይዎ። ኦኬ። ሕጂ ከምኡ እውን ኣለዎ ማለት እዩ። እምበር ኣነ ዝተዋሃበኒ ካስት ክሰርሕ፣ ኣይ ሆፕ እፍትን እየ ዝብል። ክፍትኖ እየ ከዓ። ክሰርሖ እየ እውን። ክፍትኖ ጥራሕ ዘይኮንኩስ ክተግብሮ እየ ዝተዋሃበኒ ካስት። ከምኡ ኢለ ኣምን። ጽቡቕ፣ ኣብ ቀጻሊ ከም ንርኢ ጥርጥር የብለይን። ናብ ወዲ ሓማ ንሰግር የሉ? ወዲ ሓማ። ወዲ ሓማ። በዓል ከመይ ኣሎ ምዝንጋዕ? በዓል ብጣዕሚ ጽቡቕ። ኣንታ ተኺስናካ ዲና? ኖ፣ ኖ። ትግርኛ ሲ ገሊኻ ሰማዓይ፣ ገሊኻ ተዛራባይ ትኾንካ እዩ። እሱ እዩ ድመቅር። እንታይ ይብሉ ኣቦታትካ መስለካ፣ ናይ መንገድኻ ዘረባ ክትለምስ ህልመድ። ሕጂ ኩልኻ እንድሕር ተዛራባይ ኮንካ፣ መን ደኣ ክሰምዓካ? ትኽክል። ሕጂ ክትኽስልካ ደይኮነስ ክሰምዕ ስለ ዝዘረቦ። መዓሪ ዘረባኻ ኸላስ፣ ትግርኛ ይብልካን። ኣነ እኳ ተዛሪበ ይክእልኒ። ዋይ፣ ኣነ እምበር ዘይክእል፣ ኣነ ግን ተዛሪበ ናይ ቁም ነገር። ተዋሳኣይ ደራፋይ ንዓነ ይብልካ። ደራፋይ ዘይል ኣነ ማይላለይ ጥራይ። ተዋሳኣይ ግን ብትግርኛ ክፈላሰፍ እዩ ዝውዕል። ግን ኣብዚኣ ወዲ ሓማ ክውስኸልካ፣ ንስኻ ብደራፋይ ጥራይ ኣይኮንካን፣ ኣብቲ ባህሊ ኣለካ፣ ብዙሕ ነገር ኢና ንወስድ። በዚ ኣጋጣሚ ዕድለኛታት ኢልና ኢና ነብስና ንቆጽር። ኣቦሓጎና፣ ኣቦና፣ ከምኡ እዩ። ንሕና እውን ደቅኹም ኢና። ሰለስተ ወለዶ እዩ ዘሎ ኣብዚ። ቀሊል ገሪሙና ኣብነት እኮ እዩ። ናይ ኣይኮነን። ጥልያን ኒያላ ከይተሰርሐት ከላ ክብለና ከለኹ ኣነ እኮ ኣስደሚሙ ከምዚ ኢለ እኮ እየ ጎበዝ ኣለኹ ሸ ፈዚዘ እኮ እየ ዝጥምቶ ነይረ። እዎ። ክስራሕ ኮላ ኣስደሚሙኒ እኮ። ጥራይን እዮም ነይሮም ሽዑ ኢንጂነር። እሞ መሰታ በረኸት መንግስቲ ኢኻ ስኻ። ክንደይ ጌርካ ትኾኖ ዳ? 70 ገይረ ኣለኹ። 70 ጥራይ? እወ። ዋ፣ እዛ 10 ደኣ ናበይ ኢልካ? 10 ደኣ ግድን እኮ እዩ። ስማዕ ኣሎ። ስማዕ እሱ ኣሎ። ውንዙፍ እዩ። ንዓ ክነግረካ። እወ። እወ፣ ውንዙፍ። ውንዙፍ ደይኮነ እዚ ናይ ኣምላኽ ህያብ እንድዩ። እወ። ቀዳማይ ነገር ንሓቂ ንምቕሻሽ ኣነ ኣይኣምነሉን እየ፣ ብስነ ኣእምሮ። ኣብ ስለዚ 70 ኢኻ፣ ብኣኻ ንሕዛ። እወ፣ ሕጂ እንታይ ኢለ መስለካ? እወ። 51 ተወሊደ። ካብኡ ኒኖ ቁጸር ትደሊኻ። ጽቡቕ። ንተሓሳሰብ። እወ። እስከ ወዲ። ክቡራት ተዓዘብትና ትሕጎሰትሉ ተስፋ ይገብር። እዚኦም ኣዝዮም ክቡራት ኣጋይሽ ምሳኹም ምውዓሎም ድማ በዛ ኣጋጣሚ ርሑስ በዓል ፋሲካ ደጊመ ክብለኩም ይፈቱ። ወዲ ሓማ፣ ኣብ ስደት ነዊሕ ጸኒሕካ ነይርካ። እወ። ኣብ ስደት ነዊሕ ጸኒሕካ ነይርካ። ግን ካብ ገለገለ ሰባት ዝሰማዕክዎ ነይሩ ዕላል፣ ካብ ፈተውትኻ ማለት እዩ። ምስ የማነ ባርያ ተራኺቡ ነይሩ፣ ገለ መለ ገለ ከምኡ ዓይነት ዘረባ ሰሚዐ ነይረ እሞ፣ ምስ የማነ እንታይ ኣራኺብኩም ነይሩ? የማነ ባርያ ዓቢ ኣርቲስት ንፈትዎ እዩ፣ ነብሲ ምሓሮ፣ ኣዚና ንፈትዎ ነኽብሮ ዓቢ ኣርቲስት እዩ፣ ናይ ዓድና ማለት እዩ። እስከ ከመይ ነይሩ? ኣብ ስደት ጉዕዞ ጥራሕ ዘይኮነስ ምስ በዓል የማነ ምርኻብካ እንታይ ኣበርኪትካ፣ እንታይ ሰሪሕካ? እቦ ኣለኺ። የማነ ደራፋይ ጥራይ ዘይኮነሲ፣ ዘያማይ፣ ሙዚቀኛ፣ ርህሩህ ሃገራዊ፣ ጠባዩ ዝተመርጸ ፈታዊ ድኻ፣ ዝሕግዝ ሰብ፣ ሰብ ዘይፈሊ፣ ንዝኾነ ሰብ ብማዕረ ዓይኒ ዝርኢ እዩ። መፍተዊ ኣነ ጥራይ ዘይኮንኩስ ኩሉ ህዝቢ ኤርትራ ፈልጦ። ናይ ብሓቂ። እወ። ከምኡ እውን ካብ ምስ የማነ ከማን ምስ በረኸት መንግስተኣብ እዩ ነይሩ ቀንዲ ርክባት። ምኽንያቱ እታ ክራር ስለ ተራኽበና፣ በረኸት ከኣ ንዓይ ብጣዕሚ ይፈትወኒ፣ ኣነ እውን ይፈትዎ እየ። ወላ ሙዚቅኡ ከማን ሕጂ ብጣዕሚ እየ ዝድንቖ ማለት እዩ። ሕጂ ምስ የማነ እቲ ቀንዲ ዘራኽበና ፈታው ሰብ ስለ ዝኾነ እዩ። እቲ ቀንዲ ዘፍትወኒ የማነ ፈታው ሰብ እዩ። ፈታው ሰብ እዩ። ጸጊምኒ እንድሕር ኢልካዮ ተለቂሑ ንሰብ ዝህብ እዩ። ሰሪሕኩም ዶ ከ ብሓደ? እወ፣ ሓግዘኒ ከይበልካዮ ክሕግዘካ ኢሉ ዝሓትት ሰብ እዩ። እወ። ስለዚ የማነ ኣነስ እንድዒ ንዓለም ደኣ ንምንታይ ትቃወማ ከይትብለኒ እምበሪ፣ ዕድልና እዩ እምበሪ የማነ ተጸንሕሲ ብዙሕ ነገር ስነ ጥበብ ምፈረየ ምብላኒ። ናይ ብሓቂ ነኽብሮ። ብዙሕ ምፈረየ። ናይ ብሓቂ። ሕጂ ከምዚ ዝበልኩ ብዛዕባ ክእለት ዘያሚ እዩ፣ ደራሲ እዩ፣ ሙዚቀኛ እዩ፣ ርህሩህ ኤርትራዊ እዩ። በቃ ሕማቕ ክርኢ ዘይደሊ፣ ኣብ ርእሲ ደቂ ሰባት ሕማቕ ክርኢ ዘይደሊ፣ ክሕግዝን ከሐጉስን ዝደሊ ሰብ እዩ ነይሩ። ኮይኑ ግን መንግስተ ሰማይ ዋርሶ፣ እታ ሞት መዓልቲ ኮይና ከይድና። ስለዚ ብሕውነት ኢኹም ትራኸቡ ነይርኩም፣ ዝያዳ ካብ ኣርቲ ወጻኢ እወ፣ ማለት እዩ። ኣብ ርእሲኡ ከዓኒ እቲ ክቱር ሕውነት ኣብ ስዑድያ ደሃይ ባህሊ ትበሃል ነይራ። ንሳቶም ዓበይቲ ሙዚቀኛታት እዮም። ንሕና እውን ጽግዕ ኢና ምስኦም ሓደ ሓደ ግዜ ንሰርሕ ኢና። ሕጂ ሓደ ግዜ እዛ ደላይ ሰላም ደላይ ናጽነት ትብል ካሴቶ እናሰርሐት ከላ ኣምፕሊፋየር ነይርና ኣነ፣ ሮላንድ ጃዝ ኮርስ። ሕጂ በዓል ነጋሽ ኣሕመድ ብርሃን እዮም መሊኦም ንሳ። ሕጂ ኣምፕሊፋየር ኣለካ እንድዩ? እወ ኣለኒ። ተሰኪመ ኣምጺኤ ኣብኡ ትሬኒንግ ገብሩላ ነይሮም። ብናተይ ስፒከራት እዩ ተሰሪሓ ንሳ። ኣጋጣሚ ከማን ኩሉ ግዜ የማነ እንታይ ኣለዎ? ሓጋዚ ሰብ እዩ። ኣብ ቁሖቱ ሓደ መዓልቲ ሂብኒ መርዓ ክሰርሓሉ ቁሖት ነይርዎሲ መጠወቂ ወሲዶሞ። ኣይሓተተንን፣ እንቋዕ ደሓን ወጻኻ ጥራይ ኢሉኒ። ኣቑሑት ደኣ ከይድ ንመጽእ ንገዝኦ ገለ። ሕጂ እቲ ልክሱ እንድያ እቲ ቀንዲ ከተኩረልኪ ደልየ ኣነ። ዋይ። ሓጋዚ ማለት ከም የማነ የለን ኣብ ኤርትራ ተልኩ ኣይሓሶም። ናይ ብሓቂ። ብዓይነይ ዝሪኦን ብእዝነይ ዝሰምዖን ማለት እዩ። ብግብሪ ከኣ ዝረኣኹዎ። እምበር ኣይዓቕመይን ኣነ ንየማነ ክተዓራረኾ ወይ ተጸጊዐ ምስኡ ክሰርሕሲ ዓብዪ ስነ ጥበባዊ እዩ። ኦኬ። ግን ቁሩብ ጽልዋ ስለ ዝነበረኒ ወይ ፈታዊ ድኻ ስለ ዝኾነ ምስኡ ክኸይድ፣ ምስኡ ኣብ ገዝኡ ከማን ኣብዛ ጥቓ ሓያል ቦዋድ ነይሩ ገዛ ኣብኣ እያ ተሰሪሓ፣ በታ ኣምፕሊፋየር ከኣ ጸቢቕና ተላሊና ማለት እዩ። ምስ ናይ ስደት ነበረ ከምዚ ኣዕሊልካና፣ ኣብኡ እውን ምስ በዓልቲ ቤትካ ሮዚና ከምቲ መርዓኹም ነጊርካኒ ነይርካ እሞ፣ እቲ ሓዳር መዓስ እዩ ተመስሪቱ? ክልተ ደቂ ከም ዘለዉኻ እውን ሰለስተ። ሰለስተ ድዮም? እወ። ይቕሬታ፣ ሰለስተ እወ። ኣነ ኣጋጣሚ እየ ንክምርዖ ከማን ኣብ ስዑድያ ክትምርዖሲ ብዙሕ ገንዘብ እዩ ዘድልየካ። ኣጋጣሚ ግን ኣምላኽ ወዲኡለይ። ኣነ ጽቡቕ ዕድል እዩ ዘለኒ። በዓልቲ ቤተይ ሮዚና ኣስፍሃ ሕሻል ብጣዕሚ ንዓይ ኢሉ ኣምላኽ ዓዲልኒ። ንክንደይ ሰብ ኣብያ ንዓይ ሕራይ ኢላትኒ ማለት እዩ። ኣብቲ መርዓና ዘሕለፍናዮ ውግእ ተራእዩ ይፈልጥን። ኣብ ገድሊ ከመይ ተዋጋእኩ። ነዚ ገለ ደይብሉ ቤተሰብ እዩ። ናብ ዝኾነ ናይ ልምዲ ናይቲ ሕብረተሰብ እዩ ክነግረካ ደለኝ። ገለ ደይብሉስ ከመይ ጌርክ ትምርዓዊ እዩ? ከመይ ገይረ ክናብረክ? ገለ ዝብሉ ቤተሰብ ነይሮም። ገሊኦም ሓሊፎም ኣለዉ፣ ገሊኦም እውን ኣለዉ። ንሳ ግን ሓንሳብ ምስ ፈተወትኒ ንመርዓ ሓቲተ። ሕራይ ኢልና መርዓ ከመይ ደኣ ኣምሰለ ጌርና። ኣብ ስዑድያ? ኣብ ስዑድያ። ኣብ ስዑድያ፣ እዎ። ኣብ ስዑድያ ከመይ ደኣ ኣምሰለ መርዓ ጌርና፣ ሓንቲ ቆልዓ ወሊድና። ብድሕሪኡ፣ እዚ ሕጂ ኢንጂነር ዘሎ ኣቤል ወደይ፣ ምንኣሳ ማለት እዩ። ልዋም ድያ ቀዳመይቲ ሓቂ? ልዋም ቀዳመይቲ። ልዋም ቀዳመይቲ? እዋ። እዎ። ኣቤል ምንኣሳ ማለት እዩ። ክልቲኦም ኣብ ስዑድያ ተወልዱ እዮም። ክልቲኦም ኣብ ስዑድያ ተወሊዶም። እዎ። ሓንቲ ከመን ኣብ ስዑድያ ተጠንሰት ማለት እዩ፣ ኣብ ኤርትራ ዝተወለደት ንእሽተይ ኣላ። ቤትኤል ሽማ። ቤትኤል። ሕጂ ሰለስተ እዮም ደቀይ። ጽቡቕ። ኣጋጣሚ፣ እቲ ዝነበረና ትሕዝቶ እኳ ክንድቲ ዝነኣድ ኣይኮነን፣ ግን ፍቕሪ ነይርና፣ ሕውነት ነይርና። በቃ፣ ናይ ብሓቂ እያ ትፈትዋ ኣነ፣ ናይ ብሓቂ እውን ትፈትወኒ ንሳ። ስጋዕ ሕጂ ብሓንሳብ ኣለና። ደሓን ከኣ እየ ኣነ ከምዚ ከም መጠን ደራፋይሲ የማን ጸጋም ኣይብልን እየ። ትኽ ኢለ ከምዚ ናብኣ ጥራይ እየ ዝጥምት ነይረ ማለት እዩ። እሞ ርሑስ በዓል ፋሲካ በላ በዚ ኣጋጣሚ ስለ ንዓኻ ዝመረጸትካ። ንብዙሕ ዓመታት ኢኹም ካብኡ ሓንሳብ ጸኒሕኩም። ሕጂ እንታይ መስለካ፣ ሓንቲ ከም ሕቶ ከምጽኣልካ እየ። እቶም ሰለስተ ቆልዑ ብሓንሳብ ኢና ወሊድናዮም። ኣብ ዓመት፣ ኣብ ውሽጢ 3 ዓመት ሰለስተ ቆልዑ ወሊድና። ሕጂ ኣጋጣሚ እቲ ምሕጋዝ ገለ ምሽ ኣለካ፣ ሕግዛ ገለ መለ፣ ኣደይ መንግስቲ ሰማይ የዋርሳ። ወይ ወደይ፣ ናይ ገዛ ትሰርሕ፣ ናይ ደገ ትሰርሕ። ቧ፣ ሰበይትኻ ዶ ኣይኮነትን ደሓን ኣደ ገለ መለ እናበልኩ፣ ሓደ መዓልቲ ኣጋጣሚ ምስ ኣደይ ተባኢሰ ዝጸንሓ። ኣደይ ሓሊፋ ኣላ መንግስቲ ሰማይ የዋርሳ። ሕጂ ኣጋጣሚ ኣነስ ኣዴኻ ቁሩብ ኣሸጊረናን እሞ ዒላ በርዕድ ክኸይድ እየ፣ ስለዚ ኣብኡ ክቕኒ እየ ገለ። እንታይ ክትገብር ክትገድፍ እየ። ኣጋጣሚ ክቱር ሓልዮት እየ ዝብለካ ዘለኹ። እዎ፣ እዎ። ኣሕዋተይ ነይሮም ገለ መለ ቁሩብ ንዓይ ደፋፊኦም ንምስኣ ከምዚ ኣይኮነን ነይሮም። እዎ። ስምዑ ኢለዮም እክብ ኣቢለ። እዚኣ ኣብ ስደት ኣደይ፣ ሓፍተይ፣ ሰበይተይ እያ ነይራ። ሕጂ እውን ስቲል ከምኣ እያ። ምስዚኣ ዝሰማማዕ ገዛኹም እያ። ምስዚኣ ዘይሰማማዕ ግን ኣነን በዓልቲ ቤተይን ከምታ ናይ ቀደምና ኢለ ኣደይን ኣሕዋተይን ዝስጉኩሉ እዋን ነይሩ። ድሕሪ ክንደይ ተረዲእዎም ንሶም ተዓሪቆም ማለት እዩ። ስጋዕ ክንደይ ምትእምማን ፍቕርን ከም ዝነበረና እየ ክነግረካ ደልየ። ሕጂ ኣጋጣሚ ግን፣ ሕጂ ደኣ ቁሩብ ኣብ ዕቤት ከድና እምበር፣ በቃ ከም ኣሕዋት ምሽ ኣለካ፣ ከም ክልተ ኣሕዋት ፍቱዋት ከምኡ ኢና ነርና። ከም ሰብኣይ ሰበይትን ጥራይ ከም ክልተ ፍቱዋት ኣሕዋት ኢና ነርና። ስጋዕ ሕጂ እውን መስገን ኣምላኽ ምሳይ ኣላ፣ ምስ ኣለኹ። ስጋዕ መጨረሻ እውን ኣምላኽ ወድኣልና፣ ከምኡ ኣለና ንብለካ። ኣሜን። ፈጣሪ ዕድመን ጥዕናን ይሃብኩም ክንብል ንፈቱ ንሕና እውን። ጽቡቕ፣ እዛ ቡን ኣይጠዓመትኩም ድያ? ንዓይ ብጣዕሚ እያ ጥዕምቲ ቡን ሳቢተይ ማዕረ። ብጣዕሚ ጥዕምቲ ቡን። በዚ ሓውሲ ማይ ሒዘ ስለ ዘለኹ እየ እምበር። በዚ ኣጋጣሚ ድማ ሳባ ሓፍትና ኣርቲስት፣ ናይ ኣርቲስት ምህርቲ እያ። ንዓና ኢላ ኣብዚ ናይ ፋሲካ ቡን ብምግባራ ብጣዕሚ ኣመስግኑለይ። ርሑስ በዓል ፋሲካ ሳቢ ሽኮር። ጥዑም ቡን። ጥዑም፣ ሳቢ። ወዲ ሕፊ ዓይነይ። ጽቡቕ ገይረ ሰትየ። ወዲ ሕፊ። ኣቤት። ኣብ ስነ ጥበብ ተዘይትህሉ ሳበይ ናይ ዓውዲ ምሃለኻ? እዋይ። እንታይ መሲልኪ? እንታይ ምሰራሕካ? ወይ ኣበየናይ ዓውዲ እዋ፣ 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 ኣነ ደኣ ኣብ ሽሕ። ከመይ ኣብ ሽሕ፣ እዋ። ኣብ ባህላይ እንታይ መሲልኪ? ገለ ካብቲ ሽሕ። እዋ፣ ኣነ ዳርጋ ብንእሽተይ እንደ ዘይገለጽኩዎ ቃልሲ ወይ ኣብቲ ህዝባዊ ግንባር ማለት እዩ። በዚ ኣጋጣሚ እዚ ህዝባዊ ግንባር ንዓይ ብዙሕ ምሂርኒ እዩ። ናይ ብሓቂ። ሰለስተ ኣርባዕተ ሞያ ተማሂሩ፣ ምናልባት ኣይሰራሕኩሉን እምበር ተማሂረ። ኣውቲስታ እየ። ክሳብ ሓሙሻይ ፓቴንት ነይርኒ እዩ። እሱ መንግስቲ ወይ ህዝባዊ ግንባር ዝገበረለይ እዩ። መካኒክ እየ። ስታስቲክስ እውን ተማሂረ እየ። እዚ ሞያታት ኣሎ፣ እዚ ብግቡእ ብታሽሙ ዝገበርኩዎ ዝተማሃርኩሉ ማለት እዩ። እዚ ግን ብናተይ ሓርኮትኮት ዝኣተኹዎ ሆቢ ስለ ዝነበረኒ ብጣዕሚ፣ ከም ዝበልኩኻስ ዋላ እውን ኣብ ክፍሊ ታዕሊም ከለኹ ደርፍ ነይረ። ከምኡ ሰሚዐ ነይረ፣ ደራፋይ ኣብ ክፍሊ ታዕሊም ከለኹ ብጣዕሚ በቃ ዓረብ ደርፍ፣ ትግረ ደርፍ። ትዝክራ ዶ ሕጂ ሓንቲ ደርፊ? I don't know፣ ክፍትን። እዎ፣ ምናልባት እውን ደራፋይ ኮይኑ ክመፀና ክፍትን እንዴ፣ ሕጂ ላ፣ እቲ ዝነበረ እየ ዝሕኪ ዘለኹ እምበር፣ ሕጂ ደርፍ ገለገለ ኢለ፣ ሕራይ ነቶም ኣለዎ ከኣሎ፣ ነቶም ከኣሎስ ተሽሙ ኮይኑ ገብሮም፣ ተረዲኻኒ? ዘይርስዓ ኣሎ ዝፈልጦ ሓደ፣ ሕጂ ዝክሮን እየ ኣብ ፌስቡክ ሲ። ትዝክረኒ ዶ ትፈልጠኒ ዶ ገለ ኢልኒ፣ I don't know ገለ ኢለ። እታ ደርፊ ዝደርፋ ዝነበርኩ ሳምፂለይ ሰንቢደ። እሱ ከማን ኣዘኻኺርኒ፣ ረሲዐዮ ነይረ። ኣብዚ ሰዓት እዚ ኣብ ቆንስላዊ ጉዳይ፣ ጠቕላሊ ቆንስላዊ ጉዳያት ሓላፊት ሊያ ተስፋይ ትበሃል። ኣብ ክፍሊ ታዕሊም ከለኹ ናይ ፖለቲካ መምህር እያ ነይራ። ሕጂ ጉጅለታት ባህሊ ነርና፣ ብዙሓት ናይ በጠሎንታት ገለ። ኣብኡ ሕጂ ኣነ በቃ ንጡፍ ኣናውንስ ገብር፣ ዋላ እውን ኣናውንሰር ብዙሕ ሰሪሐለ። በቃ ደርፍ ገለ ኢለ በቃ ከምኡ ድሌት ፍቕሪ ናይ ደርፍ ስለ ዝነበረኒ። ሕጂ ሓንቲ ነይራ ዝደረፍኳ፣ ሊያ ተስፋይ ዝሃበትኒ ኣላ ብህይወት። እዚ ኣጋጣሚ ክብሪ ይሰማዓያ፣ ርሑስ በዓል ክብላ እደሊ። ጽቡቕ። ኣስመራ ገለ እያ ትብል። ጽቡቕ። ክፈታትና ብጣዕሚ ማለት ይጸርፈኒ። ሶበል ገለ ድግፈካ እዩ። ላ ክፍትና እያ እምበር ሕጂ ሓቂ ዘረባ ሓሽ ኣይዝክራን እዩ፣ ነዊሕ ዓመት እዩ። ኣስመራ ከተማና ተቐበሊ ሰላምታና፣ ሰማይ ሰማይ ዝኸይድ ከም ራግመ፣ መልክዕ ግርማ ኣስመራ እዩ ዝሸፈነ፣ ኣብ ጉዕዞኺ ዑፍ ክትበሪ ሰላም በልለይ ሓደራኺ፣ ኣብ ጉዕዞኺ ዑፍ ክትበሪ ሰላም በልለይ ሓደራኺ፣ ንሰማይ ዝመጣጥር ያላ ኣምባሳደር ገለ ከምዚ ጽቡቕ ኣለኻ ማለት እዩ። ትኸይድ እያ ኣብቲ ሰዓት ሕጂ ኣውርሮ ቤዝ ዝበሃል ኮይኑ ወዲ ሓማውን ይሕግዘኒ ኸውን። ቤዝ ኣይርከብን እዩ ዝበሃል። ከበሮ ካህናት ኮይኑ ድምፂ ኣብ ድምፂ ሓደ ነገር ኣሎ። ቲን ዝበሃል ኣሎ። ኮረሮ ቀለጣ ንብሎ ብትግርኛ። ኣብኡ ሕጂ ሓፊስ ድምፂ ከማን ንገዛእ ርእሶ ተቐባልነት ኣሎ። ኣሎ። እሞ ሳብ ንገረለይ ወዲ ሓማ። ከምዚ ናይ ሙዚቃ ምሁራት ኣይኮናን እምበሪ ነናቱ ደረጃታት ኣሎ። ስለዚ ከመይ ትሪኦ? ሕጂ ንፍጹም ማሕፈሮም ክራር ውስኽ ኣቢልካ ትደርፊ ምኾነ ትብልኩ። በቃ እቲ ዜማ እውን፣ እቲ ዜማ መቐረብ ዋላ ጉረሩ፣ ዋላ ጉረሩ፣ ዋላ ጉረሩ። ወዲ ሕፈሮም ኣብ ቀረባ ግዜ ዋላ መብጻዕ ኣትወሊ ኣነ። ንሱ ክደርፊ ኣነ መብጻዕ ኣትወሊ። ሓደ ስራሕ። ስለዚ ወዲ ሕፈሮም ኣብ ሞያ ናይ ስነ ጥበብ ተዘይትኸይድ ነርካስ ኣርባዕተ ሞያስ ተማሂርካ ነርካ። እወ፣ እወ፣ እወ። ግን በቃ ኣብዚ ስቕ ኢለ ኣውቲስታ ዶ ምኾንካ? ኣውቲስታ ምኾንኩ። ካብኡ ናብኡ ማለት እዩ። ደርፊ ቱማች ስለ ዝፈቱ ዝነበርኩ ብዙሕ ግዜ ዝፈትዎ ድምፃዊ ክሳብ ሕጂ ህቡብ ንፉዕ ድምፃዊ ተስፋይ መሓሪ ፍሒራ፣ ምስኡ ብዙሕ ዓመት እየ ተጓዒዘ። ገዛኡ ኣተዋ ወፃኤ ኣብ ነብሲ ወከፍ እሱ ዘለዎ ኮንሰርት ኣነ ምስኡ ሰርሕ ነይረ፣ ትኬት ቆርፅ ነይረ ምስኡ። ምስ የማነ ገብረ ሚካኤል ብስራት ቋርያ እውን ከምኡ ሰርሕ ነይረ፣ ትኬት ቆርፅ ነይረ። እቲ ሕዚ ደረፍቲ እየ ነይረ። ሕጂ ኣይሰለጠንን ግን። ብድራማ ደሓን ሰሊጥካ። ግዜ ኣይኣኸለን ማለት እዩ እምበር፣ እንታይ እዮም ዝብልዎ፣ ዋላ ሙዚቃ እቲ ሰማዒ እዩ ዳሕራይ። መዓት እየ ዝደግም ነይረ ደርፍታት፣ ብጣዕሚ እየ ዝደግም ነይረ። ከም ዝበልኩ እቲ ታሽሞ ከለኹ ናይ በዓል እድሪስ ሓመድ ዓሊ ገለ ግነቕብልቲ እንዶ ንብል 20 ሰነ ተወዴና፣ ኣብያት ንዱቕ ሓደግና፣ ኣብያት ጻር ንካረየና። ዜማ፣ ዜማ። ኣይ ግነቕብልቱ እንደ ንብል 20 ሰነ ተወዴና፣ ግነቕብልቱ እንደ ንብል 20 ሰነ ተወዴና፣ ኣብያት ንዱቕ ሓደግና፣ ኣብያት ግሩም ሓደግና፣ ኣብያት ጻርነት ካሬና ገለ ዝብል። ኤረትርያ ዓባይታ ዓባይ ኩሉ ተነብር ገለ ዝብል ደርፍታት ኣብቲ ሽዑ ደግም ነይረ ማለት እዩ። ዋላ ዓረብ እዚ ናይ በዓል ወርዲ፣ በዓል ሕካያ ቀሪባ፣ ዓረብ። ስለዚ ሞያስ መዓት ሞያ ይደለካ ሕፍያ። ንጀራርብ፣ ንጀራርብ ይበሃል ማለት፣ ንጀራርብ ማለት ንፈታትን ማለት እዩ። ቁሩብ ክምላእ ኣነ። ፍጹም ሲ ወታ ክራር ሒዙ ወይ እታ ክራር ወይ ጊታር ሒዙ ኣብያትና፣ ኣብያትና፣ ክራር ኣብያትና፣ ስናይ ኣብያትና፣ ምሳና መባልዕትና፣ መሳትይትና፣ መተዓለልትና፣ መኸይድና እንዲ። ንሕና ኣነ ሕጂ በታ ዓቕመይ ዝፈልጦ ሲ ፍጹም ኣነስ ደራፋይ ተዝኾን ምመረጽኩ ዝብለሉ እዋን ነይሩ። ግን ኣብያቶ ድያ፣ ኣብያቶ ድያ ወይ ኣብይዋ ድዩ ንሱ? ግዜኣ ግን ኣይኣኸለን። ግዜ ኣይኣኸለን እምበሪ፣ ሕጂ ኣነ ሲ ርኢኻዮ እቲ ድምፂ ሕጂ ሲ እንታይ ብሉካ መስለካ እዞም ዓበይቲ ደረፍቲ ዝኾነ ነገር መበገሲ ኣለዎ። ከምዚ ሓደ ነገር መበገሲ ሃልይዎ መዕረፊ ከዓ ዘለዎ። ክትደርፍ እንድሕር ደሊኻ ናትካ ውህብቶ ድምፅኻ ድዩ ድሌታት ድዩ ገለ ክህሉ ኣለዎ መበገሲ። ሕጂ ፍጹም ንሱ ከለዎ እሱ ድዩ ኣብይዋ ምልጋብ፣ እሳ ድያ ኣብያቶ ግን ካብኡ ነብላ እምበሪ። ተስፋ ኣለዎ እዩ። ጽቡቕ። እወ፣ ኩሉ ግዜ ዓርኪ ደራፋይ እንድሕር ኮንካ ደራፋይ ኢኻ። ስለ ትሰምዕ ብዙሕ። ዓርኪ ሙዚቀኛ እንድሕር ኮንካ ሙዚቀኛ። ሕጂ ግን እሱ ናቱ ስዒሩ ዝብሎ ኣነ ሕጂ ኣብ ተዋሳኣይ ገጹ ኣብ ኮሜድያን ነይሩ። ሕጂ ኣብ ተዋሳኣይ ምእታዉ ኩሉ ኣማሊኡ ክኸይድ ምተኻእለ ግን ኣይገበሮን። ሕጂ እውን እዛ ደርፊ እያ ድብላ ዘሎ። ኣነ ፕረምስ ክኣትወሉ እሱ ደርፈሉ ኣነ ክራር ገይረ ወቕዓሉ። ጽቡቕ። ከም መጠን ደራፋይ ክገብሮ። ኣብ ስነ ጥበብ ደራፋይ ዘይኮነሲ መዘከርታ። ከምዚ ሕጂ ንዝክሮ ዘለና ብሓንሳብ ኣለና ሕጂ ኣብ ኣዲስ ኣበባ ኣለና ብሓንሳብ። ስለዚ እሱ እንዳደረፈ ከሎ ኣነ ዜማ ኣውፂኦ ክሕግዞ ፍቓደኛ እንተኮይኑ ኣነ ሬዲ። Thank you, thank you, thank you. ክብረት ሃበልና። እስከ ምስ ኣተኣሳስር ወዲ ሓማ ሓወይ፣ ኣመሰራርታ ማሕበር ሙዚቀኛታት ኤርትራ መዓስ እዩ ተመስሪቱ? ነርካ ኢኻ ኣብቲ ማሕበር መስለኒ። ስለዚ እኳ ኣይዝክሮን። ግን ነርካ ኢኻ ኣብቲ ማሕበር። ቀንዲ መስራት ወረ። ሕጂ ኣነ እንታይ መስለኪ፣ መምህር ይስሐቅ ኣብርሃም እዛ ኤርትራ ኢሉ ዝዘመረ ናቱ እያ። መምህር ይስሐቅ ኣብርሃም፣ ኣነ ንሱን ኮይንና ኢና ማሕበር ሙዚቀኛታት መሰሪትና። ኣብቲ መስረታስ ነርካ ኢኻ? ኣብቲ መሰረታ ካብቶም መሰረትቲ ኣነ እውን። ቀንዲ መስራቲ። ኣነ ትምህርቲ ይብለይኒ። መምህር ይስሐቅ ኣብርሃም ምሁር እዩ፣ ለው ምሁር እዩ። ናይ ሙዚቃ እውን ምሁር እዩ። ገዛ ከዲሻ ተማሂሩ እዩ፣ እቶም ትፈልጥዎ። ሕጂ ንዓ ወዲ ሓማ ማሕበር ሙዚቀኛታት ኤርትራ ንምስርት ስለ ዝደለናሲ ንዓ ይሕግዘኒ ኢሉ። ሕራይ ይሕግዝ ጠዋሊ። ሕጂ ኣነ ኣብቲ ቤት ጽሕፈት ኣብኡ ሰራሕተኛ ቆጺሮምኒ። ከም ስርዓት 300 ብር እየን ነይረን እተን ደሞዘይ። ዝኾነ ልኡኹኒ ዋላ እቲ ማሕበር ሙዚቀኛታት ኤርትራ ከማን ታሴራ ነይረ ኣባልነት ዝህቦም እዛ ናይ ዝህቦም ነይረ ማለት እዩ። ሰራሕተኛ ነይሮም፣ ኣባላት እውን ነይሮም ብዙሓት። እስከ ናይ ሽዑ ዝነበሩ ኣባላት እስከ ካብቶም ዝተሰምዑ ናይ ሱሳታት ደረፍቲ ነይሮም ገለ ይበሃል እሞ እስከ ኣብኣቶም እስከ ገለ ገለ ጥቐስ። ሽዑ እቶም ናይ ሱሳታት ጥራይ ዘይኮነሲ በረኸት መንግስተኣብ እንድዩ እቲ ቀንዲ ዝንቀሳቐስ ነይሩ ምሳይ ኣጆኻ ኣብለኒ። ዋላ ማተርያል እውን ይሕግዘኒ ነይሩ። ናይ እቶም ስኢነ እንድሕር ኢለ ኪድ ኣጆኻ ኣብዚ ከምዚ። ሕጂ ተኣሽሙ ኢና ነብጽሕ ነይርና። ዕድመታት ማሕበር ሙዚቀኛታት ንምስርት ኣለና እሞ እስኪ እንታይ ትሕግዙና ኢልና። ንኣብነት እዚ ዋና ኣምባሳደር ነይሩ ሽዑ ንዑ ሓጊዘና ኢልና። መምህር ኣልኣሚን ዓብደለጢፍ መንግስቲ ሰማይ ዋርሶ እሱ እውን ምሳና እዩ ዝልእኸኒ ገለ መለ። ኣነ ተለኣኣኻ እየ ነይረ ሰራሕተኛ ናይቲ ገዛ። ዋላ ብሙዚቃ ድዩ ዋላ ብዝኾነ ይኹን ምዕብልናሲ ማዕሪኦም ኣይኮንኩን። ንሳቶም ተመኩሮ ኣለዎም፣ ምሁራት እዮም። ኣነ ግን ድሌት ጥራይ እዩ ነይሩኒ እምበሪ እስካዕ ክንድቲ ይኮነን እቲ ናተይ ምዕብልና እስካዕ ክንድኦም። ኣብኣ ከለኹ ሽዑ እዛ ሰናይ ዘበን ትብል ካሴተይ መሊአያ ማለት እዩ። ባዕለይ ግጥሚ ባዕለይ ዜማ ገይረ። ኣጋጣሚ ከማን ሰለስተ ግጥሚ ኣለዋ ናይ ሰብ፣ ሓንቲ ናይ መምህር ክብሮም፣ ሓንቲ ናይ ወዲ ሃይለ፣ ተምካኤል ሃይለ፣ ሓንቲ ናይ ዓንደብኢለ ግጥምታት ጥራይ እዩ እዚአን ዝሃቡኒ፣ ኣተባቢዖምኒ ማለት እዩ። ካሴት ሰሪሐ ብኣ፣ እታ ካሴት ከማን ጽቡቕ ከይዳለይ፣ ዕዳይ ከፊለ፣ ጽቡቕ ብኣ ከማን እታ ካሴት ኣፍሊጣኒ ማለት ከም ደራፋይ። እታ ካሴት ዳሕራይ ብዝግባእ ክንዕለላ ኢና ወዲ ሓማ። ወዲ ሕፌ ብዙሕ ነገር ተጓንፎ እዩ ጓኒፍካ ማለት ኣብ ጉዕዞ ስነ ጥበብ። ብጣዕሚ። እስከ ካብቲ ተጓንፎ ገለ እስከ በለና። እዞም ኦዲየንስና ከዓ ዘሕለፍካዮ ቻለንጅ ንምፍላጥ ገለ ቁሩብ። በቃ እንታይ እሞ ሓደ እቲ ህይወት ባዕሉ፣ እቲ ህይወት ባዕሉ ሲ ብዙሕ ድርጉስጉስ ኣቢልና እዩ ዘይቀልዓለም፣ ብዙሕ ድርጉስጉስ ኣቢልና እቲ ህይወት። ሕጂ ካብቲ ናብቲ ታሽሙ ኤኒወይ ኣነ ኣብቲ ደስ እዩ ዝብለኒ ብፍላይ ኣብ በዓል ሲነማ ሮማ፣ ሲነማ ኦዲዮን ገለ ኣብቲ መድረኽ ክዋሳእ ከለኹ ነፍሲ ወከፍ ኣብ ዝኾነ በዓላት ድዩ ገለ ማለት ናይ ባህላዊ ጉዳያት ግደፍ ብጣዕሚ እዩ ደስ ዝብለኒ ነይሩ። ኤኒወይ ከምዚ ፍሉይ ዘጓነፈኒ እዚ ክብሎ ይኽእል ኣነ በቃ ድኻ እየ። እቲ ድኽነተይ ድማ በቃ ሃብታም ገይረ እየ ዝወስዶ ንነብሰይ። በቃ ስቕ ኢለ ሓንጎለይ ከምኡ እየ ዝእምኖ። ሓንቲ ሕክያ ግን ሰሚዐ ኣለኹ። ምስ ኣብ ናይ ሱዙኒኖ ዝነበረ ናይ ዑደት ምስ ምራጭ ዝኾነ ነገር ኣጋጢምኩም ነይሩ። ሱዙኒኖ ዘለዎ ምራጭ ዘለዎ። እስከ እሳ ንእሽተይ መን እስከ ደኣ ነዞም ነገረ ተዓዘብትና ክጓለይ እስከ። እንታይ ደኣ? ንዓይ ኮነትና ኣጓኒፋትኒ። ኤኒወይ ምስ ሓጎስ ሱዙኒኖ ሓፈሻዊ ዑደት፣ ሓንቲ ጉጅለ ምልእቲ ሙዚቃ ምልእቲ እያ ነይራ። በዓል ዮሃንስ እስቲፋኖስ ነይሮም። እዚ ኣጋጣሚ እዚ ርሑስ በዓል ክብሎ ጆን ማራይ ኣሊና ኣብቲ ዑደት፣ በዓል ፌበን ጸጋይ ነይረን ጓል ኣንከረ። ንሕና ኸዓ ክልተ ጉጅለ ተዋሳእቲ ነይርና። ጉጅለ ዓቦትን ጉጅለ ዓቦት ማለት ናይ ትግረ ናይ ትግረ። ተዋሳእቲ። ንሕና ኸዓ እንታይ እዩ ዝበሃል ነይሩ እቲ እዚ ናይ ሓጎስ ኣይደኖ በዓል ኣንቲኮ ገለገለ ኢና ነይርና። ናይ ባህላዊ ጉዳያት ነይሩ። ባህላዊ ጉዳያት እዎ። ሕጂ ብነፋሲት ኢና ጀሚርና ዑደትና። ካብ ነፋሲት ጊንዳዕ፣ ጊንዳዕ፣ ሽዕብ፣ ጋሕቴላይ፣ ካብኡ ኣፍዓበት፣ ናቕፋ፣ ቃንጨዋይ ገለመለ ገለገለ። ንናጎ ኣጋጣሚ በዓል በኺታ ዓሊ ኣብ ኣፍዓበትሲ ኩሎም ሓሚሞምና፣ ዮናስ መንግስቱ ገለገለ ደረፍቲ ነይሮም ሓሚሞምናስ፣ ኣሰር መፂኦምና። እቶም ዝነበርና ግን ኣኹልና ኣብ ቃምጨዋይ ትበሃል ዓዲ እያ ሕጂ። ጉጅለ ባህሊ ኣሰር። ጉጅለ ባህሊ ኣሰር መፂኦምና። መተካእታ ናይቶም ናትና በብቁሩብ ገሊኣ ካብ ስተጅ ትፀድፍ፣ ገሊኣ ገለ ብጣዕሚ ሕማቕ እዩ ነይሩ። በቃ ባዕልና ኢና ስተጅ ንተክል፣ ባዕልና ኢና ነፍርስ። ኣብ ንፋሲሲ መጀመርታ ዑደትና ማለት እዩ። ኣሮን ተኬ ጊታሪስቲ፣ ሽዑ ሓላፊና እዩ ነይሩ። ኣኼባ ገይርና፣ ማንም ሰብ መስተ ዝበሃል ከይሰቲ ገለ ማለት። ሕጂ ኣነ ቁሩብ ደሓን እየ፣ መስተ እፈቱ እየ ማለት። ሕጂ ብፍላይ በዓል ወዲ ሕፈሮም ተጠንቀቕ ገለ መለ ገለ ኣኼባ ኢልና፣ ኦኬ ገለ ኢልና ተበጊስና ንፋሲት ንኣቱ። ሕጂ ንፋሲሲ 26 ገለ ኪሎ ሜትር እዩ ካብ ኣስመራ። ዝገርመካ ግን ኤኒወይ ደሓን ንሱ፣ ከወንዝፎ እየ። ፍሉይ ኣየርን ፍሉይ ባህርያትን ናይቲ ዓዲ ኣለዎ። ሕጂ እቱ ከይበልና ንዓ ንሓጎስ ገለ መለ በቃ ገለ ቦቶ ዘይብሎም ምሳና ድራር ሎም ምሳና ወላ በዓል ጊንዳዕ ገለ ዓቕልና ኣይፀይሙን። ሕሉፍ ሓሊፉ ምእንቲ ከይረሳዕኹ ኣብ ጊንዳዕሲ ኣብ ቀይሕ ባሕሪ ሆቴል ትበሃል ኢና። ሕጂ እቶም ተምሃሮ ብምሉኦም ሲ በዓል ሱዚኒኖ መፂኦም ኣለዉ፣ ገለ ሱዚኒኖ ገለ ተባሂሉ ብሰለስተ መስርዕ ተሰሪዐን እተን ሰከንደሪ ስኩል እኮ እየን። እንታይ ደኣ እዩ ዝኽእሉ? ሶ በል ስቕ ኢልካ ጥራይ ሓንጥጥ፣ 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 ሓጎስ ገለ ሓንጥጥ። ፈርሙልና ኣብኡ። ንሕና ከምኡ ጓኒፍና ኣይፈልጥን እዩ። እታ ዓባይ ከተማና ኣስመራ ትበሃል ሲ እታ ዝማዕበለት ኢና ንብላ። ለካስ ጊንዳዕ ማዕቢሎም ጸኒሖምና። ናይ ብሓቂ። ጊንዳዕ ብጣዕሚ ከምኡ ኣጋጢምና ኣይፈልጥን እዩ። ሓደ ሓደ ካብ ኤውሮጳ ገለ ዝመጻ ፈርሙለይ ገለ ብሎ እዮም፣ በዓል ፍሒራ ዓበይቲ ደረፍቲ ገለ ገለ። ሽዑ ሳዕብዮምና ኸዓ ጊንዳዕ። የዕብዮምኩም። እወ፣ ክብሪ ሃቦም። ከመይ ክብሪ ሃቦም። የዕብዮምና። ታራይ ዓንጥጥ በቃ ስኢል ኣብ ክላስና መፅየን በቃ ፈርመልና፣ ፈርመልና። ዳርጋ ፍርቂ ሰዓት ዲና ገለገለ ሓንጢጥና። ሓንጣጥ ሱዙኒኖ እዩ ቀዳማይ። በቃ ቀዳማይ እሱ እዩ፣ ኩላትና። ኩልና ንሕንጥጥ። መጨረሻ ሰለስተ ድየን ኣርባዕተ ኣዋልድ መፅየን። ምሳይ ድራር፣ ምሳይ ምሳሕ ገለ። መጨረሻ ኣነ ኣንቲኮ ምራጭ፣ ምራጭ ከይዱ ድዩ ምሳና? ላ፣ ኣነ ኣንቲኮ ሓጎስ ኢና መስለና ከይድና። ኣብ ሓደ ቦታ ከይድና፣ ንዑ ተላለይዎም ኢላ ስድራ ቤታ ዮዲት ትበሃል ኣይርስዖን እየ። ንዑ ተላለይዎም ገለ ኢላ ስድራ ቤታን ገለ መዓት ቢራን መዓት ስድራን። ዕሕፈ እዩ ዝብለኒ ሓጎስ ሕጂ። እምቧ፣ እንታይ ከመይ እዩ እዚ ጉዳይ? በቃ ስቕ ኢልና ጥራሕ። ካልኦት ኣብኡ ሽዑ ይኸባና ገለ መለ። ወይለይ። ስቕ ኢልና ባይና ተደፊና ነይርና ኣብቲ ኣስመራ። ናይ ብሓቂ ሕጂ ኣነ ብዘይ ቀልዓለም ኣብ ኣስመራስ ብዙሕ ታሽሙ ኩሉ ኣብ ስርሑ እዩ። ኣዎ። ኣብ ውፅእ፣ ኤኒወይ፣ ክሳብ ናይ ወርሕን ገለን ዑደት ነይርና። ኣብ ዝኸድና ኣብቲ በረኻ ዝበሃል በዓል ኣስማጥ ዝበሃል ኣሎ፣ ተረዲእካኒ? ኣብ በዓል ኣስማጥ ይፈልጡና። በቃ እቲ ናትና ኤሌክትሪክ የሎን እኮ ኣብቲ ዓዲ። ኣብ ዳስ ዓብዪ ታሽሙ ገይሮም፣ ብካሴት ገይሮም እዮም ዝርእይዎ ኩሉ እቲ ስራሓትና ገለ መለ። ዝያዳ ግን እታ ናይ ዒላ በርዕድ እያ ነይራ፣ እታ ናይ ናትካ ናይ ዒላ በርዕድ ሱዚኒኖ ደሓን ናይ ክመፀክ እንዴ? ኣዎ። እታ ናይ ከይትርሳዕ። ነፋሲት ሃውቲተ እምበር። ከይትርሳዕ ኢለ ኢና። እንዳተፃወትና ኮልና እታ ናይ ነፋሲት ኣዎ። መስተ ከይትሰትዩ ምሽ ተባሂልና ኢለኩም። ኣጋጣሚ ሽዑ ዘይርስዖ ቀይሕታይ ዝበሃል ጀነራል ብኡ ሓልፍ ነይሩስ ጉጅለ ባህሊ መፂኦም ኣለዉ ኣብዚ ገለገለ ገለ ኢሎምስ፣ ኣበይ ኣለዉ? ፀውዕዎም ገለ ኢሉ ፀዊዑና። ንሕና ኸዓ ኢልና ሆቴልና ኢና ሒዝና። ስተዩ ገለ ብለና። ጋብዘኩም። እወ፣ ጓል ኣንከረ ነይራ ሽዑ፣ እሳ መስተ ይሰትንያ ትሃድም ገለ፣ ንሕና ከይፈተና ነዚ ቢራ በሎ ለሓፎ ኢልካ ቀትሪ ምድሪ። ህዝቢ ንዓና ይፅበ ዘሎ። ኣብኡ ከይድና ካብኡ ሽዑ ገለ ሕጂ ኣሮን ኣይሰቲን መስተ። ሕራይ ዲግ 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 ይብል ነይሩ እዚ ቤን ዓምር፣ መን እዩ ክትብል እዩ እዚ ዓምር፣ ዓምር፣ ዓምር ገለ መልስ ሰቲና ኢና። ዓምር ከዓ ምሳይ ኣይትጨርምካ። ዓረብ ገለ ስለ ንረዳዳእ። እዚ ታሽሙ ሃደሽ ኣይብልን። ትቤራ። ፀዲፉ ብምሉእ እቲ ስቴጅ ፀዲፉ። ስቴጅ፣ ኦ። ፀዲፉ ዳሕራይ ተረኣኻስ በዓል ኣሮን ኣብቲ ታሕቲ ኮይኖም። ተረዲእኒ? ብምሉኦም ኣብ ታሕቲ በቃ እቲ ስቴጅ ብምሉእ እዩ ሃሚሙ። ከመይ ጌርና ኢና እሞ ሽዑ ከነዕርዮ? መስተ ሙሉእ መዓልቲ ክንሰቲ ውዒልና። ከም ዝበልኩኻ ሓንቲ ኣጋጢማትና። ቀያሕታይ እሞ መደብ ኣበላሽዩ። መደብ ኣበላሽዩ ቀያሕታይ። ብድሕሪኡ ኣብ ብዙሕ፣ ብዙሕ ግዜ ከምኡ ጓኒፍና፣ ዋላ ብሽዕብ ከምኡ ጓኒፍና፣ ደሓን ከይነውሓና እቲ ዕላል። እዛ ናይ ዒላ በርዕድ ዝበልክያ ግን ድሕሪ ወርሒ ገለ ኢና ንመፅእ፣ ብኣስማጥ ጌርና ገለ ከርክበት እኳ ኣይከድና። ብኸረን ጌርኩም? ብኸረን ጌርና ገለ ኢና ንዒላ በርዕድ ንመፅእ እሞ፣ ሕጂ ኣብ ዒላ በርዕድ ሆቴል የለን። ኣብ ዝኣተናዮ ኣብ ካልእ ሆቴል ኣሎ። በዓል ኣስማጥ ከይተረፈስ ሆቴል ኣሎ። ኣብኡ እዮም ዝደንቅሱና፣ ክብሪ ኣለና፣ ግን ናይ ብሓቂ እዮም ዘኽብሩና ክዘረካ። ሕጂ ኣበይ የደቅሱና? እንዳ ደናዳይ፣ እቲ እንዳ ኣራንሺ ገለ ምሻ፣ ኣራንሺ። እንዳ ኣራንሺ ሆስቴስ እዮም ዝብልዋ። ኣብኡ ስፔሻል መዓት ዓራታት ፍርናሻት ኣሎ። 30 ኢና ንሕና፣ 30ን ገለን ኢና። ኣውቲስታና፣ ደረፍትና፣ ሙዚቃ ገለ። ኣብኡ ዕሪፍና፣ ገለ መለ ደቂስና። ጽባሕ ኮይኑ ማለት እዩ። ጽባሕ ምስ ኮነ፣ ናይ ምሸት ካብቲ ሆስቴስ እንዳ ደናዳይ ናብቲ ከተማ ኤደን ርሕቕ ኢሉ እዩ። ሕጂ ኣውቶቡስ ኣላትና ኩሉ ግዜ ተጓዓዘና። ኣውቶቡስ እያ፣ እታ ኣውቶቡስ እታ ሽምና እያ ክዳን ንቕይረላ፣ ነብለላ፣ እሳ እያ ተጓዓዘና፣ እቶም ዝበዝሑ ማለት እዩ። ሕጂ ሱዙኒኖ ሓጎስ ድዒ ገለ ሻሂ ክሰትዩ ገለ ገለስ ፍልይ ኢሉ። ሕጂ ከይረኣናዮ ንሕና ኸዓ ኣውቶቡስ ጌርና ንኸይድ ማለት እዩ። ከድና ንከተማ ኤደን። ወዲ ምስ ረኣየና በርከ ነዊሕ እዩ እቲ ጽርግያ፣ ጽርግያ፣ ጽርግያ ነዊሕ እዩ። ሓራይ በቃ ጸሓይ ከኣ ኣሎ፣ ጸሓይ ዒላ በርዕድ ትፈልጥ እያ። ከምዚ ናይ ሰዓት 4፣ 3ን ፈረቓን ገለ እዩ፣ ዓድ ጸሓይ። እናመጸ ከሎ ኣብቲ ፍርቂ ምስ በጽሐ ሕጂ ኣለልዮሞ እቶም ህዝቢ። ሱዙኒኖ፣ ሱዙኒኖ መጺኡ ገለ ኢልካ ዳርጋ ብዘይቀልዓለም፣ ሰምዓኒ እንተሎ ዘክራ፣ ዳርጋ 5000 ክኸውን ህዝቢ እዩ። ዓቕሉ ጸቢቡ ኣስኪርዎ፣ በቃ ሰኺሩ፣ በቃ ገለ ከም ዝገብሮ፣ ገለ በዚ ከም ዝገብሮ፣ ሱዙኒኖ፣ ገለ ከምኡ ዓይነት በቃ ብጣዕሚ እዩ ሓሪቑ። ወላ ሓንቲ ኣባና ክመጽእ ከሎስ ኣይነበረን፣ ኮምፕሊትሊ እዩ ተቐይሩ። በቃ መን ክሓዱስ ክልተ መዓልቲ ከቲትና። ኣነ ናይ ብሓቂ ክልተ መዓልቲ ኮምፕሊት ምስ ሙሉእ ጋንታ ተባኢሱ ማለት እዩ። ሓቁ እዩ። እዚኣ ሓንቲ እያ፣ ካልኣይቲ ኸዓ ንምራጭ ከዓ በይና ከም ገለ ኢላ ኸዓ ፍልይ ኢላ ትኸይድ ኣላ። እዚ ኩሉ ህዝቢ ብሉ ኢሉ በዚ ሓንሳብ ኣብኡ ድቆ፣ ሓንሳብ በዚ፣ ኣብ መጨረሻ ምስ መረራ ደንጎላ ገይራ ሂባ። ካብዚ ናብዚ ተረቢዓቶ ዘርጊዓ ንምራጭ። ምራጭ። ካብዚ ናብዚ ክትትረብዕ ኣላ፣ ካብኡ ሽዑ ፖሊስ መፂኦም ሒዞም እናበሉ መደቡ ከዓ እዩ ዘለና። ዳሕራይ ኣሮን እንታይ እዩ? ምራጭ ከምዚ ኢሉ ሰብ ፈጊኡ ተኣሲሩ። ዋይ። ግደፎ ሕጂ። ፍቕሪ ናይ ኣርት ዘምፅኦ እዩ ዝኹሉ። እወ፣ ኣብ ሪያሊቲ ዳሕራይ ደሓና ምፅእ እያ፣ እታ ኣብ ኮሜዲ ዘጋጥም ነገር። ብጣዕሚ፣ ብጣዕሚ ብዙሕ እዩ፣ ብዙሕ ክገልፀልኪ ክእል እየ። ኤኒወይ፣ ደሓን ዝኣኽለና ይመስለኒ። ሕጂ ኸዓ ብጣዕሚ።